سلامات كوراتنا ቻናልና ተኸታተልቲ ሎማዓንቲ እንደገና ብሓድሽ ልብ ዘንጠልጥል ታሪክ ሒዝናልኩም መፂና ኣለና። እቲ ቪድዮ ክሳብ መወዳእታ ተሪኢኹምዎም ከም ትፈትዎ ተስፋ እናገበርኩ መጀመርያ ግና ቻናልና ሳብስክራይብ ብምግባር ጀምርዎ። ፊልምና ይቕፅል። ፓትሪክ ኬንዚ ቀደም ብጣዕሚ ሓያል ገበነኛ እዩ ነይሩ። ሕዚ ግና ህይወቱ ምስ ተቐየረ ናብ መርማሪ ፖሊስ ይሰጋገር። ሓደ ንግሆ ካብቲ ንሱ ዝነብረሉ ቦታ ብዙሕ ከይረሓቐ ሓደ ናይ ህፃን መጭዊት ፍጻመ ነቲ ከባቢ ምሉእ የሰንብዶ። ኩለን ማዕኸናት ዜና ብዛዕባ ምጥፋእታ ንእሽተይ ኤማንዳ ምዝራበነ የቋረፀን። እታ ጓል 4 ዓመት ህፃን ብዘይ ዝኾነ ምስክር ስለ ዝጠፍአት ኩሉ ሰብ ተሸቒሉ ዘሎ። ናይ ቦስተን ፖሊስ ሓለቓ ዝኾነ ካፒቴን ጃክ እውን ነቲ ጉዳይ ንምፍታሕ ቃል ይኣቲ። ፓትሪክ ግና በቲ ናይ ፖሊስ ቃል ብዙሕ ኣይተኣማመነን። ንፅባሒቱ ነታ ዝጠፍአት ኤማንዳ ሓትናን ኣኳን ድንገት ናብ ናይ ፓትሪክ ገዛ ይመፁ። ፓትሪክ ትርኢቱ ቁሩብ ሓርፋፍ ይምሰል እምበር ዝጠፍኡ ሰባት ንምፍላጥ ኣብ ቦስተን ካብ ዘለው ዝበለፁ መርመርቲ ሓደ እዩ ነይሩ። ነዚ ምኽንያት ኢሎም እውን እዮም ንኡ ሓገዝ ክሓትዎ ኢሎም ዝመፁ። ንሱ በይኒ ኮነን ዝሰርሕ ኩሉ ግዜ እታ ኣፍቃሪቱ ኤንጂ እውን ትሕግዞ እያ። ሽዑ ነቲ ጉዳይ ምስ ሰምዑ እቲ ጉዳይ ክነፅግዎ ደልዮም ዘይኮነስ ናይ ኤማንዳ ምጥፋእ ግና ተራ ናይ ሰብ ምጥፋእ ይመስልን ዘሎ። እቲ ነገር ምስ ናይ ህፃናት መጭወይቲ ወይ ድማ ዝገየደ ከዓ ናይ ሰብ ንግዲ ምዝውዋር እዩ ዝመስል። ካብዚ ሓሊፉ ከዓ ኤንጂ ካብዚ ጉዳይ ክትርሕቐሉ ዝደለየት ካሊእ ምኽንያት እውን ነይርዋ እዩ። ኣብ ከምዚ ዝበለ ጉዳያት ውሑዳት ህፃናት ብቻ እዮም ብሰላም ዝርከቡ። እዚ ማለት ኣዝዩ ዘሰንብድን ዘሕዝንን ነገር ናይ ምርኣይ ዕድል እውን ከም ዘሎ ይርዳእ እዩ ማለት እዩ። ይኹን እምበር ሕልንኦም ከዓ ክሓድግዎ ይፈቐደሎምን። በታ ንግሆቲኣ ናብ ናይ ኤማንዳ ኣዲኣ ዝኾነት ሄለና ገዛ ይኸዱ። ኣብኡ ምስ በፅሑ ግና ሄለና ደስ ዘይብል ኣቀባብላ ትገብረሎም። እቲ ዘገርም ድማ ሄለና ብዛዕባ ምጥፋእ ጓላ ብዙሕ ዝተገደሰት ኣይትመስልን። በቲ ካልእ ገጽ ግን እቶም እኳን ሓትናን ነታ ህፃን ከም ናይ ባዕሎም ውላዶም ገይሮም እዮም ዝፈትዋ ነይሮም። እዚ ስለ ዝረኣዩ እዮም ከዓ ፓትሪክን ኤንጂን ክሕግዝዎም ዝወሰኑ። እቲ ናይ ሓቂ ምርመራ ዝጅምር እውን ካብ ሕዚ እንድሓር እዩ። እዚ ጎን ቤቢ ጎን ዘርእስቱ ፊልም እንትኸውን ክሳብ መወዳእታ ሕዚ እውን ተኸታተሉኒ። ብድሕሪ እዚ እቲ ታሪክ ናብቲ ኤማንዳ ዝጠፍአትሉ ለይቲ ይምለስ። ቅድሚ 2 ለይቲ ሄለና ንጓላ ደቂሳ ናብ ናይ ዓርካ ገዛ ን30 ደቂቓ ብቻ ከም ዝኸደት ትገልጽ። ምስ ተመለሰት ግና ኤማንዳ ዓራታ ኣይነበረትን። ሕዚ እቲ ልዕሊ ኩሉ ፀገም ኮይኑዎም ዘሎ እቲ ሄለና ትዛረቦ ዘላ ታሪክ ክሳብ ክንደይ ናይ እሙን ምዃኑ ማንም ዝፈልጥ ሰብ የለን። ምክንያቱ ብመሰረት ናይ ሊዮኔል ሓበሬታ እንድሕር ኮይኑ ንሳ ብጣዕሚ ሓያል ተጠቃሚት ሓሸሽ እያ ነይራ። ድሕሪ ዝተወሰነ ግዜ ከዓ ናይ ቦስተን ፖሊስ ሓለቓ ናብቲ ቦታ ይበፅሕ። እቲ ዘሕዝን ነገር ግን ናይ ፓትሪክ ኣብኡ ምህላው በቶም ፖላዊስ ተቐባልነት ኣይነበሩን። እዚ ጉዳይ እዚ ብብሕታዊ መርማሪ ብፍላይ ድማ ከም ፓትሪክ ብዝበለ ሰብ ዝፍታሕ ኣይመሰሎምን ነይሩ። ግን ድማ ደስ ይበሎም ኣይበሎም ብዘየገድስ ሕጊ ምስ ፓትሪክ እዩ ዘሎ። እቶም ናይ ኤማንዳ ስድራ ቤት ስለ ዝቆፀርዎ ፓትሪክን ኤንጂን ብዛዕባ ምጥፋእ ኤማንዳ ዝግበር ምርመራ ኩሉ ሓበሬታ ናይ ምርካብ መሰል ኣለዎም እዩ። ፀኒሖም በታ መዓልቲ እቲኣ ፓትሪክን ኤንጂን ሄለና ግዜ እትሕልፈሉ ናብ ሓደ ባር ይኸዱ። ፓትሪክ ሕቶታት ክሓትት ምስ ፈተነ ግና እቲ በዓል ዋና ናይቲ ባር ምንም ክዛረብ ፈቓደኛ ኣይነበረን። ዕድል ኮይኑ ፓትሪክ ኣብ ሓደ ናይ ቀደም ዓርኩ ይረክብ እሞ ሽዑ ድማ እቲ ሓቂ በብቑሩብ ክወፅእ ይጅምር። ብመሰረት እቲ ናይ ዓርኩ ሓበሬታ እንድሕር ኮይኑ ሄለና ሓያል ሱሰኛ እያ። ብሓቂ ክረአ እንከሎ በታ ኤማንዳ ዝጠፍአትላ ለይቲ ኣብ ናይ ዓርካ ገዛ ኣይኮነትን ነይራ። ኣብቲ ባር እሱ ምስቲ ኣፍቃሪ ኣረይ ብሓደ ኮይኖም ሓሽሽ እናወሰዱ እዮም ዝዘናግዑ ነይሮም። ኣብ መንጎ እቲ ሕቶታት ከዓ ፓትሪክ ሓደ ዘገርም ነገር ይዕዘብ። ካብቶም ዓዋይል ናይቲ ባር እቲ ሓደ ሰብኣይ ብዛዕባ ኤማንዳ ዝግበር ዘሎ ምርመራ ብጣዕሚ እዩ ዝርብሾ ዘሎ። ንሱ ብቻ ኣይኮነን እቲ በዓል ዋና ናይቲ ባር ዝኾነ ዴቭ እውን ዘጠራጥር ባህሪ ኣብ ገጹ ይንበበሎ። ሽዑ ፓትሪክ እቲ ኩነታት ከይባስ ከዓግቲ ወላ እኳ ተፈተነ እቶም ሰባት ግና ፀርፊ ምፅራፎም የቋረፁን። ኣብ መወዳእታ ንኤንጂ ከፈራርሕዋ ምስ ጀመሩ ግን እቲ ኩነታት ካብ መስመር ይወፅእ። ፓትሪክ በቲ ዘርእይዎ ዝነበረ ናይ ንሕቐት ተግባር ዓቕሉ ስለ ዝፀበቦ ግድን ክባሶም ነይርዎ። ድሕሪ እዚ ሓደ መዓልቲ ድሕሪ ቀትሪ ፓትሪክን ኤንጂን ምስቶም ብናይ ፖሊስ ቦስተን ነቲ ጉዳይ ዝተመደቡ 2 መርመርቲ ይራኸቡ። ግን ድማ ገለ ዘይጥዕም ነገር ከዓ ይስምዖም ነይሩ። 3 መዓልቲ ሙሉእ ምርመራ ተገይሩ እኳ ፖሊስ እታ ህፃን ወይ ከም ዘላ ምንም መፍልጦ የብሉን። ክሳብ ሕዚ ዘለዎም ሓደ ተጠርጣሪ ቅድሚ ሕጂ ተኣሲሩ ዝነበረ ህፃናት ዘጥቅዕ ሰብ ብቻ እዩ። ካብኡ ዝገየደ ድማ ነቲ ናይ ሄለና ኣፍቃሪኣ ዝኾነ ረይ እውን ምንም ዓይነት ሕቶ ይሓተትውን። ኣብ ከምዚ ዝበለ ጉዳያት ግን እቶም ንተጎዳይት ኣዝዮም ቀረባ ዝኾኑ ሰባት እዮም መብዛሕትኡ ግዜ ኢድ ዝህልዎም ነይሩ። እዚ ኩነታት እዚ እቶም ፖላዊስ ናይ ፓትሪክ ናይ ምርመራ ብቕዓቱ ካብቲ ንሳቶም መጀመርያ ዝሓሰብዎ ንላዕሊ ዋጋ ከም ዘለዎ ክርድኡ ገይርዎም እዩ። በታ መዓልቲ እቲኣ ፓትሪክ ናብ ሓደ ባባ ዝተባሃለ ባዕሉ ዝፈልጦ ናይ ሓሽሽ ነጋዳ ይኸይድ። ዕላምኡ ድማ ሄለና ክሳብ ክንደየናይ ናይ ሱሰኝነት ፀገም ከም ዘለዋ ንምፍላጥ እዩ ነይሩ።
ካብ ባባ ከም ዝተረድኦ ግና ሄለና ቺዝ ካብ ዝተባሃለ ካሊእ ነጋዲ እያ ሓሽሽ ትገዝእ። ካብኡ ብተወሳኺ ድማ እታ ኣፍቃሪኣ ረይ ንሓሽሽ ካብ ሓደ ቦታ ናብ ካሊእ ቦታ ናይ ምጉዕዓዝ ስራሕ ከም ዝሰርሕ ከዓ ይፈልጥ። እዚ ሓድሽ ሓበሬታ እዚ ናይ ኤማንዳ ምጥፋእ ምስቲ ናይ ሓሽሽ ዓለም ዝተሓሓዝ ከም ዝኾነ ይግምት። በቲ ካልእ ገጽ ድማ ረሚ ዝተባሃለ ሓደ መርማሪ ሄለና እቲ ሓቂ ንምሕዋእ ክትፅዕር እንከላ ይሪኣ እሞ ብጣዕሚ ይናደድ። እቲ መርማሪ ደጋጊሙ ፀቕጢ ምስ ገበረላ ከዓ ኣብ ቀረባ ግዜ ንሳን ሬይን ካብ ቺዝ ገንዘብ ከም ዝሰረቑ ኣብ መወዳእታ ተኣምን። እቲ ዝርዝር ነገራት ብጣዕሚ ዝተሓላለኸ እዩ። ብሕፅር ዝበለ ግን ቺዝ እቲ ገንዘብ ብፖሊስ ተተሓዘ እዩ ዝመስሎ ነይሩ። ብሓቂ ግን ሄለና ባዕላ እያ ሓቢኣቶ። እዚ ሓድሽ ሓበሬታ ምስ ረኸቡ ምንም ግዜ ከየጥፍኡ ኩላቶም ብሓደ ኮይኖም ናብ ናይ ሬይ ገዛ ይኸዱ። ምክንያቱ ሄለና ነቲ ዝሰረቐቶ ቅርሺ ኣብኡ እያ ሓቢኣቶ ዘላ። ናብኡ እናኸዱ መንገዲ እንከለዉ ከዓ ኤንጂ ሕርቃና ክትዓግቶ ይከኣለትን። ሄለና ጓላ ጠፊኣ እንከላ ከምዚ ኢላ ክትስሕቕን ምንም ከም ዘይተፈጠረ ክትመስልን ምርኣያ ብጣዕሚ የናድዳ። ብፍላይ ድማ እዚ ኩነታት እዚ ምስቲ ንሳ ዝገበረቶ ስርቂ ክተሓሓዝ ከም ዝኽእል ስለ ዝፈለጠት። ናብቲ ገዛ ምስ በፅሑ ግን ኩሉ ነገር ናብ ዝገየደ ደረጃ ይቕየር። ሬይ ቀዲሙ ሞይቱ ይጸንሖም። እቲ ኩነታት ናይ ሬይ ስኡ ክርእይዎን ከለዉ ድማ ቅድሚ ምቕታሉ ሓያል ስቓይን መግረፍትን ከም ዝወረደ እውን የፍልጥ። ሄለና ነዚ ምስ ራእየት እቲ ዝገበረቶ ጌጋ ክሳብ ክንደይና ከቢድ ምዃኑ ክርዳእ ይጅምር። እቲ ዝሰረቐቶ ገንዘብ ኣብ ድሕሪ ናይ ሬይ ገዛ ተኳዒቱ ተሓቢኡ ከም ዝነበረ ሬይ ባዕሉ እውን ኣይፈልጥን። ስለምንታይ ብተደጋጋሚ ከም ዝተወቕዐ እውን እዚ መረዳእታ እዩ። ንሱ እቲ ገንዘበይ ከም ዘሎ ስለ ዘይፈልጥ ክነግሮም እውን ኣይከኣለን። ንሶም ድማ እናደጋገሙ ይቐፅዕዎ ነይሮም። ሕዚ እቲ ጉዳይ ብጣዕሚ ይተሓላለኽ። ጉዳይ ናይ ሓንቲ ዝጠፍአት ህፃን ብቻ ዘይኮነስ ምስ ሓደገኛታት ናይ ሓሽሽ ነጋዶ ዝተተሓሓዘ እዩ። እቲ ዝተለመደ ናይ ፖሊስ ኣሰራርሓ እንድሕር ዳኣ ተጠቒሞም ናይ ኤማንዳ ህይወት ኣብ ሓደጋ ክወድቕ ከም ዝኽእል ይረድኡ። ስለዚ መርማሪ ረሚ ሓድሽ ሓሳብ ይቐርብ። እቲ ዝተሰረቐ ገንዘብ ብዝተኸኣለ መጠን ቀልጢፎም ክመልስዎ ኣለዎም። ኣብዚ ሰዓት እዚ ካብ ምድሓን ኤማንዳ ንላዕሊ ዝዓቢ ነገር የለን። ሄለና እውን ሰንቢዳ ክትጭናቕ ትጅምር። ንመጀመርያ ግዜ ድማ ናይቲ ዝገበረቶ ነገር ጽልዋ ይርዳኣ። ሄለና ብዙሕ ጉድለታት ወላ እኳ ይሃልዋ እምበር ግን ድማ ኣዶ እያ። ሕዚ ከዓ ናይ ጓላ ህይወት ኣብ ኢዳ እዩ ዘሎ። በታ ለይቲ እቲኣ ፓትሪክ ናብቲ ናይ ቺዝ ገዛ በይኑ ክኸይድ ከም ዘለዎ ኣጥቢቑ ይነግሮም። ንምንታይሲ መጀመርያ ንሳቶም ቀደም ይፋለጡ ስለ ዝነበሩን ፓትሪክ ባዕሉ እውን ቀደም ምስ ሱሰኝነት ይቃለስ ስለ ዝነበረ ብዙሕ ሰብ ይፈልጥ እዩ። እዚ ምስ ሰምዑ ንሳቶም እውን ይፈቕድሉ እሞ ፓትሪክ ብቐጥታ ናብ ናይ ቺዝ ገዛ ይኸይድ። ምንም ግዜ ከየጥፈ እውን ናብኡ ዝመፀሉ ዓላማ ይነግሮ። ነቲ ሄለና ዝሰረቐቶ ገንዘብ ንምምላስ ከም ዝመፀ ይረድኦም። ኣብ ክንድኡ ድማ ኤማንዳ ክትፍትሕ ኣለዋ። እታ ህፃን ብሰላም ተመሊሳ ድማ ፖሊስ ነቲ ዝተረፈ ጉዳይ ክሓድግዎ ፈቃደኛታት ምዃኖም ይገልጸሉ። ቺዝ ግና ነዚ ዕድል እዚ ክንዲ ዝጥቀመሉ ዋላ ሓንቲ ከም ዘይፈልጥ ኮይኑ ይቐርብ። ምንም ነገር ከኣምን ዘይደለየሉ ምክንያት ድማ ምስ ናይ ሬይ ሞት ኢድ ከም ዘለዎ ምእንቲ ከይፍለጥ ኢሉ እዩ ነይሩ። ኣብኡ ከለዉ እቲ ኩነታት ብቕልጡፍና ወጥሪ ይቕየር። ቺዝ ንፓትሪክ ከፋርሖ እኳ እንተፈተነ ፓትሪክ ግና ንድሕሪት ኣይበለን። ኣብ ክንድኡ ቺዝ ዝሕሱ እንተኮይኑ እቲ ዝተሰረቐ ገንዘብ ጸኒሑ ንኡ ንምጥቃዕ ከም ዝጥቀመሉ ይነፅረሉ። እቲ መልእኽቲ ንጹር እዩ ነይሩ። ምጽዋት እንድሕር ዳኣ ዘይቋሪፅካ መጨረሻኻ ጽቡቕ ይክኸውንን እዩ ይብሎ እሞ ኣብ መወዳእታ እቲ ሞጎ ክልቲኦም ክግበር ተሓሲቡ ዝነበረ ዝርርብ ይፈሽል። መርማሪ ረሚ እዚ ምስ ፈለጠ እቲ ድርድር ስለ ዝፈሸለ ንፓትሪክ ይወቕሶ። ባዕሉ እንተዝኸይድ ነይሩ ዝሓሸ ውፅኢት ክመፅእ ከም ዝኾነ እዩ ዝግምት። ግና ንፅባሒቲ ንግሆ ከዓ ኩሉ ነገር ብድንገት ይቕየር። ቺዝ ንሓደ ፖሊስ ብምርካብ ንኤማንዳ ክመልሳ ድልው ከም ዝኾነ ይገልጽ። ግን ድማ ብናቱ ቅድመ ኩነታት ብቻ እዩ እቲ ምርኽኻብ ክፍጠር ዘለዎ። መጀመርያ ግን ኤማንዳ ብሂወት ምህላዋ ንምርግጋጽ ሓደ ናይ ህፃን ጃኬትን ደብዳቤን ኣብ ናይ ፓትሪክ ገዛ ኣፍ ደገ ይገድፍ። ኣብቲ ፖሊስ ጣብያ ካፒቴን ጃክ በቲ ንግሆ ኣብ መንጎ ረሚን ቺዝን ዝተገበረ ናይ ስልኪ ዕላል ይርዮም። እቲ ርክብ ቦታ በታ ለይቲ እቲኣ ኣብ ሓደ በይኑ ሰብ ዘይብሉ ቃላይ ንክከውን እውን ይውሰን። ኣብቲ ሰዓት ቺዝ ፖሊስ ዝኾነ ነገር ገብሩ እንድሕር ዳኣ ፈቲኖም ኤማንዳ ሽዑ ንሽዑ ክትቅተል እያ ብምባል የጠንቅቖም። እቲ ዝሓሰብዎ ፕላን ከዓ ብጣዕሚ ምስጢራዊ ኮይኑ ውሑዳት ሰባት ብቻ እዮም ዝፈልጥዎ ነይሮም። ኣብዚ ግዜ እዚ ብዙሕ ናይ ፖሊስ ኣሰራርሓታት ጥሒሶም እዮም ዘለው። ግን ድማ ካብ ምድሓን ኤማንዳ ንላዕሊ ዝዓቢ ነገር ስለ ዘየለ ከዓ ምንም ኣይተገደሱን። ካፒቴን ጃክ እቲ ነገር ብሰላም ንክጠናቐቕ ተስፋ ይገብር ወላ እኳ እንተነበረ ኤንጂ ግና ዝኾነ ዘይጥዑም ነገር ከም ዘሎ ይስምዓ ኣሎ። ንሳ እዚ ነገር እዚ መፃወድያ ክኸውን ከም ዝኽእል ስለ ዝተጠራጠረት ኤፍቢኣይ ጣልቃ ንኽኣቱ ኣለዎም ዝብል እምነት እዩ ዘለዋ። ሽዑ ጃክ ብሕርቃን ተወጢሩ ሓደ ናይ ብሕቱ ምስጢር ይገልጸላ። ቅድሚ ዓመታት ንሱ እውን ጓሉ ብኸምኡ ኩነታት ተጨውያቶ ነይራ። ግን ድማ እቲ ጉዳይ ብግቡእ ስለ ዘይተተሓዘ ከዓ ብሓደጋ ይዛዝም። በዚ ተስማዕሚዖም እቲ ርክክብ ቅድሚ ምጅማሩ ሓደ ሰዓት ተቐዲሞም ኣብቲ ዝተባህልዎ ቦታ ይበፅሑ።
እንጂ ግን ሕዚ እውን ቺዝ ስለምንታይ እዩ ነዚ ቦታ መሪፅዎ እናበለት ትሓትት። እቲ ዝያዳ ዘገርም ነገር ከዓ እቲ ናይ ምቅይያር መስርሕ ዝተዳለወሉ መንገዲ እዩ። እቲ ርክብ ኣብ ክልተ ዝተፈላለየ ጎቦታት ይኸውን ተባሂሉ ተወሲኑ ዘሎ። ረሚን መሳርሕቱን ኒክን ነቲ ገንዘብ ክሕዝዎን ከለዉ ፓትሪክን ኤንጂን ድማ ካብ ካሊእ ቦታ ንኤማንዳ ክቕበሉ እዮም ተመዲቦም ዘለዉ። ግን ድማ ኩላቶም ቦታ ቦታኦም ምስ ሓዙ ከዓ ኩሉ ነገር ብድንገት ይበላሾ። ብሃንደበት ናይ ተኽሲ ድምፂ ይስማዕ። ኣብቲ ህውከት ማእኸል ድማ ቺዝ ተወቂዑ ይመውት። ንሱ ኣብታ ናይ መወዳእታ ሰዓት ንኤማንዳ ናብቲ ቃላይ ይድርብያ። ኤንጂ እውን እዚ ክፍጠር እንከሎ ስለ ዝረኣየት ምንም ከይተጠራጠረት እታ ህፃን ብሂወት እንተልያ ንምፍላጥ ናብቲ ቃላይ ዘሊላ ተኣቲ። ግን ድማ ክሳብ ክንደይናይ ወላ እኳ እንተደለዩ ናይ ኤማንዳ ሬሳ ክረኽብዎ ኣይከኣሉን። እቲ ሳዕቤን ኣዝዩ ዘሕዝን እዩ ነይሩ። ሞት ኤማንዳ ኣብ መወዳእታ ኣብ ልዕሊ ካፒቴን ጃክ ከም ሓላፍነት ይወድቕ። እቲ ኤማንዳ ናይ ምድሓን ስርሒት ካብ ወግዓዊ ኣሰራርሓ ወፃኢ ስለ ዝተፈፀመ ድማ ካብ ስርሑ ክሰናበት ይግደድ። በቲ ካሊእ ገጽ ከዓ ክሪስ ዝተባሃለ ቺዝ ብጣዕሚ ዝኣምኖ ሓደ ብጻይ ከም ዝነበሮ ንፈልጥ። ቺዝ ምስቶም ፖላዊስ ክደራደር እንከሎ ክሪስ እውን ኣብኡ ኢድ ነይርዎ እዩ። እቲ ገንዘብ ሒዙ እውን ካድም ክኢሉ ነይሩ እዩ። ግን ድማ ዕድል ከዓ ነዊሕ ምስኡ ይጸንሐን። ድሕሪ ዝተወሰነ ግዜ እቲ ገንዘብ ብኻልኦት ሰባት ይስረቕ። ክሪስ ድማ ኣብቲ ቦታ እንከሎ ይቕተል። ሕዚ ናይ ኤማንዳ ሞት ብፍላይ ድማ ሬሳ ስለ ዘይተረኸበ ዓብዪ ስብራት ይገድፈሎም። እዚ ጉዳይ እዚ ንኤንጂ በተለይ ኣዝዩ ከቢድ ናይ ሕልና ወቐሳ ይኾና። ድሕሪ 2 ወርሒ ካልእ ህፃን እንደገና ይጠፍእ። ኣብ ናይ ሕዚ እዋን ፔትሮ ዝተባሃለ ወዲ ይጠፍኡ ዘሎ። እዚ ዋረ ምስ ተሰምዐ ባባ ንፓትሪክ ኣብ ሓደ ባር ይረኽቦ እሞ ፓትሪክ ቀደም ነቶም ናይ ጉዳይ ኤማንዳ ተጠርጢሮም ዝነበሩ 3 ሰባት ስእሎም ሂብዎ ነይሩ እዩ። ሰለስቲኦም ናይ ሓሽሽ ተጠቀምቲ ስለ ዝነበሩ ከዓ ባባ ክከታተሎም ተሓቲቱሎ። ሕዚ ድማ ናብ ሓደ ምስቲ መርትዖ ዝተሓሓዝ ገዛ ይበፅሑ። ባባ ናብ ውሽጢ ንምእታው ከም ምኽንያት ነቲ ናይ ሓሽሽ ንግዲ ክጥቀመሉ ይውስን። ሊዮንን ሰበይቱን እውን ነቲ ናይ ሓሽሽ ጥምኢ ብጣዕሚ ተዋሒጦም ስለ ዝነበሩ ንባባ ናብ ውሽጢ ንኽኣትዉ ይፈቕድሉ። እዚ ድማ ባባ ነቲ ገዛ ብምስጢር ንኽፍትሾ ብጣዕሚ ዕድል ይህቦ። ብድሕሪ እዚ ባባ ናብቲ ናይ ላዕለዋይ ደብሪ ክድይብ ምስ በለ ግን ንሊዮን ሰበይቱ ብድንገት ሽጉጥ ተውፅአሉ። ብዙሕ ከይጸንሐ ከዓ ካልእ ሰብኣይ ካብ ላዕሊ እቲ ደረጃ ይወርድ። ስሙ ኮርዊን ዝበሃል ኮይኑ ንሱ ፖሊስ ክደልይዎ ዝጸንሑ ህፃናት ዘጥቅዕ ሰብ እዩ። እቲ ዝያዳ ዘሰንብድ ነገር ድማ እቲ ብኢዱ ዝነበረ ናይ ክሳድ ሃብል ልክዕ ከምቲ ፔትሮ ኣብ ዜና ተራእዩሉ ዝነበረ እዩ። ፓትሪክ ሽዑ ንሽዑ ንመርማሪ ረሚ ብምድዋል ጥርጣሩ ይገልጸሉ። ሽዑ ስጉምቲ ንምውሳድ እናተዳለዉ እንከለዉ ብድንገት ተኽሲ ይኽፈት። መርማሪ ኒክ ብኸቢድ ይውቃዕ፣ ህይወቱ እውን ኣብ ሓደጋ ትወድቕ። እቲ ኩነታት ካብ ቁፅፅር ወፃኢ ምስ ኮነ ፓትሪክ ንመርማሪ ረሚ ንምሕጋዝ ኢሉ ናብ ውሽጢ ክኣቱ ይግደድ። ኣብ ውሽጢ ኮይኑ ንሊዮን ሰበይቱ ተኽሲ ብተደጋጋሚ ምትኳሳ ስለ ዘየቋረፀት ፓትሪክ ናብቲ ላዕለዋይ ደብሪ ክድይብ ይግደድ። ኣብኡ ዝረኣዮ ነገር ግና ፈጺሙ ዘይተጸበየ እዩ ነይሩ። ኣብ ሓደ ቶም ክፍልታት እቲ ሓቂ ይቃላዕ። ፔትሮ ተጨውዩ ኣብኡ እዩ ተታሒዙ ነይሩ። እቲ ህፃን ብኣዝዩ ዘስካሕክሕን ጭካነ ብዝተመልኦ ኣገባብ ተሳቒዩን ተቐቲሉን ከም ዝነበረ ድማ ካብ ኣካላቱ ምርዳእ ይከኣል። ፓትሪክ ነዚ ምስ ረኣየ ብሕርቃንን ብድንጋፀን ተዋሒጡ ብዘይ ብዙሕ ሓሳብ እዩ ነቲ ተሓታቲ ዝነበረ ሰብኣይ ዝቐተሎ። ድሕሪ ዝፍጻመ ግን ሽዑ ንሽዑ ከዓ ጣዕሳ ይስምዖ። ሰብ ምቕታል ምስቲ ንሱ ዝኣምነሉ መትከል ዝጋጨ ብምዃኑ ብውሽጡ ይፈልጥ እዩ። ጸኒሑ እዚ ንመርማሪ ረሚ ክገልጸሉ ወላ እኳ እንተፈተነ ክልቲኦም ግና ዝተፈላለየ ኣረኣእያ እዩ ነይርዎም። ረሚ ገበነኛሃት ንምእሳር ኢሉ ናይ ሓሶት መርትዖታት እውን ከም ዝጥቀም ይኣምን። በተለይ ድማ ነቶም ደቆም ተጠቒሞም ሓሽሽ ዝንግዱ ሰባት። ረሚ ሓቀኛ ፍትሒ ንምምጻእ ሓድሓደ ግዜ ሕጊ ምጥሓስ ኣገዳሲ እዩ ዝብል እምነት ኣለዎ። ግን ድማ ናይ ረሚ ታሪክ እውን ዝኾነ ዘይጥዕም ነገር ከዓ ይረአየሉ ኣሎ። ነቲ ዝርዝር ነገራት ብጥንቃቐ እንድሕር ዳ ተዓዝዩናዮ ሓደ ፍሉይ ነገር ይረአ። ናይ ሄለና ኣፍቃሪ ዝነበረ ረይ ን15 ዓመታት ናቱ ሓበሬታ ወሃቢ ኮይኑ ይሰርሕ ከም ዝነበረ ገሊጹ ነይሩ። ግን ድማ ቅድሚ 2 ወርሒ ኣብቲ ባር ምስ ተረኸቡ ረሚ ንረይ ምንም ከም ዘይፈልጦ ኮይኑ ይቀሪቡ። እዚ ዘይምጥዕዓም ድማ ሓደ ዓብዪ ሕቶ ይፈጥር። ፖሊስ ካብ መጀመርታ ኣብ ጉዳይ ኤማንዳ ዝሓብእዎ ምስጢር ዶ ይህሉ ይኸውን? ድሕሪ ዝተወሰነ መዓልታት ናይ መርማሪ ኒክ ቀብሪ ይፍጸም። ብዙሓት ፖላዊስ ረሚ እውን ሓዊሱ ኣብቲ ናይ ስነ ስርዓት ቀብሪ ይርከቡ። ድሕሪ እቲ ቀብሪ ፓትሪክ ንረሚ ቀሪቡ ብዛዕባ እቲ ዝነበሮም ዕላል ከዘኻኽሮ ይፍትን። ረሚ ግና ተረባቢሹ ኩሉ ዝተባሃለ ነገር ንኽርስዖ ይነግሮ። ክብሎ ዘይነበረኒ ነገር እየ ተዛሪበ፣ መስተሰትየ እውን ስለ ዝነበርኩ እዩ ብምባል የመኻኒ። እዚ ተግባር እዚ ንፓትሪክ ዝያዳ የጠራጥሮ። ጸኒሑ ፓትሪክ ብዛዕባ ሕሉፍ ናይ ረሚ ክምርምር ይጅምር። ንረሚ ንዓመታት ዝፈልጦ ሓደ ፖሊስ ብምርካብ ድማ ካሊእ ሓቂ ይፈልጥ። ብመሰረት እቲ ዝረኸቦ ምስጢራዊ ሓበሬታ ረሚ ሮይን ሄለናን ካብ ጂስ ገንዘብ ከም ዝሰረቑ ካብ መጀመርያት ሒዙ ይፈልጥ ነይሩ እዩ። ነዚ ሓበሬታ እዚ ከዓ ካብ ሓደ መሳርሕቱ ይረኺብዎ። እዚ ድማ ሓደ ከቢድ ሕቶ የልዕል።
ረሚ ነቲ ሓቂ ካብ መጀመርያ ይፈልጦ እንድሕር ዳ ነይሩ ስለምንታዩ ምንም ከም ዘይፈልጥ ኮይኑ ንሄለና ክምርምራ ጸኒሑ። ኣብዚ ግዜ እዚ ፓትሪክ ኣብ ድሕሪ ምጥፋእ ኤማንዳ መን ከም ዘሎ ክርድኦ ይጅምር። ብተመሳሳሊ ግዜ እቲ ናይ ኤማንዳ እኳ ዝኾነ ሊዮኔል ፓትሪክ ንበይኑ ክረኽቦ ምስ ሓተቶ ብጣዕሚ ይረባበሽ። ሊዮኔል ኣብዚ ጉዳይ እዚ ዓብዪ ኢድ ከም ዘለዎ እውን ይፍለጥ፣ ግን ድማ እቲ ቀንዲ ምክንያቱ ከዓ እንታይ ከም ዝነበረ ምንም ንጹር ኣይኮነን። በታ ምሸት እቲኣ ኣብ ሓደ ባር ይራኸቡ። ፓትሪክ ምንም ግዜ ከየጥፈ ንሊዮኔል ሓቂ ንክዛረብ ጸቕጢ ይገብረሉ። ኣብ መወዳእታ ድማ ኩሉ እቲ ሓቂ ይወፅእ። ሊዮኔልን ረሚን ካብ ቀደመት ሒዞም ይፋለጡ ነይሮም እዮም። ንኤማንዳ ንምጭዋይ እውን ብሓባር ኮይኖም ሰሪሖም እዮም። እዚ ድማ ሄለና ነቲ ካብቲ ዝሰረቐቶ ገንዘብ ንምውሳድ ዝተገበረ ፕላን እዩ ነይሩ። ግን ድማ እዚ መግለፂ እዚ ብቻ ከዓ ሙሉእ ኣይኮነን። ሊዮኔል ነቲ ሙሉእ ታሪክ ንምንጋር መስተይሰት እሞ ታሪኹ ምንጋሩ ይቕፅል። ኤማንዳ ቅድሚ ምጥፋኣ ሓደ ሰሙን ቀዲሙ ሊዮኔል ባዕሉ ይከናኸና ነይሩ። ሄለናን ሬይን ድማ ነቲ ገንዘብ ምስ ሰረቑ ብራዕዲ ተዋሒጦም ናብኡ ይመፁ። ሊዮኔል ሄለና ቅርሺ ከም ዘለዋ ምስ ሰምዐ ምንም ግዜ ከየጥፈአ እቲ ሓበሬታ ንረሚ የመሓላልፈሉ። ካብኡ ድማ ክልቲኦም ነቲ ሄለና ዝሓበአቶ ገንዘብ ንምርካብ ብሓደ ኮይኖም ፕላን ከውፁ ይጅምሩ። ግን ድማ እቲ ዝሓሰብዎ ፕላን ከዓ ብዙሕ ከይጸንሐ ብፍጥነት ይበላሾ። ኤማንዳ ምስ ጠፍአት ድሕሪ ዝተወሰነ ሰዓታት ንሊዮኔል ሰበይቱ ንማዕኸናት ዜና ሓበሬታ ሂባ ንፓትሪክ ድማ ንኽደልያ ኢላ ትቖፅሮ። ሽዑት ሒዙ እዩ እቲ ጉዳይ ካብ ኢሎም ዝወፀ። ረሚ ጥርጣረ ምእንቲ ኸይለዓል ኢሉ ንቺዝ ከም ቀንዲ ተጠርጣሪ ገይሩ ክቕረጽ ይግደድ። በታ ለይቲ እቲኣ ቺዝ ገንዘቡ ዝምለሰሉ መሲልዎ እዩ ናብኡ መፂ ነይሩ። ብሓቂ ግን ረሚ ምስቲ ናይ ቺዝ ብጻይ ዝነበረ ክሪስ ሓደ ውዕሊ እዩ ገይሩ ዘሎ። እቲ ናይ ክልቲኦም ውዕሊ ብጣዕሚ ቀሊል እዩ። ነቲ ዝተሰረቐ ገንዘብ ኣብ መንጎ ክልቲኦም ኮይኖም ክመቓቐልዎ። ኣብኡ ምስ በጽሑ ግን ከዓ ኩሉ ነገር ይበላሾ። ቺዝ ክቃለስ ይጅምር። ኣብቲ ህውከት ማእኸል ድማ ኤማንዳ ናብ ጥቓላይ እናጎየት ትኸይድ። ብሓቂ ንሳ ጥራያ ወዲቓ ብምባል ሊዮኔል ናይ ታሪክ ገለጹ የቋርጽ። ካብቲ ናይ ሕሉፍ ግዜ ተመሊስና ኣብዚ ናይ ሕዚ ግዜ ሊዮኔል መግለፂኡ እናወድአ እንከሎ ሓደ ዘይተጸበይዎ ነገር ይፍጸም። ሓደ ማስክ ዝገበረ ሽፍታ ብድንገት ናብቲ ባር ይኣቲ። ነቲ ሳንዱቕ ሕዚ ክፈትዎ እናበለ እውን ዓዊሉ ይዛረብ። እቲ ዝያዳ ዘገርም ነገር ግና እቲ ሽፍታ ንሊዮኔል ፈልዩ እዩ ዕላማ ክገብሮ ዝረአ ዘሎ። ሽዑ ፓትሪክ ነቲ ሓቂ ይርድኦ። እቲ ብድሕሪ ማስክ ገይሩ ዘሎ ሰብ ባዕሉ እቲ መርማሪ ረሚ ከም ዝኾነ ይፈልጥ። ናብ ዝመጸሉ ዓላማ እውን ሊዮኔል ሓቂ ምንታን ከይዛረብ ንምዕፃው ኢሉ እዩ ነይሩ። ግን ድማ ኣርፊዱ እዩ ከዓ። ኣብ ሰከንድታት ውሽጢ ተኽሲ ይስማዕ እሞ እቲ ማስክ ገይሩ ዝነበረ ሰብኣይ ብድሕሪት ይውቃዕ። ረሚ ብኸቢድ ቆሲሉ ናብ ላዕሊ ክሃድም ይፍትን፣ ፓትሪክ እውን ደድሕሪኡ ስዒብዎ ይኸይድ። እቲ ዘሕዝን ነገር እቲ ጥይት ኣብ ኣዝዩ ኣገዳሲ ኣካል ሰውነት እዩ ወቂዕዎ። ኣብታ ናይ መወዳእታ ሰዓት ከዓ ፓትሪክ ከመይ ኢልካ ክሳብ ክንዲ ዝትኸይድ ትኽእል? ንደቂ ሰባት በተለይ ድማ ንህፃናት ይከላኸል እየ እናበልካ ከመይ ኢልካ ክሳብ ክንዲ ዝትጭክን እናበለ ይገጥሞ። ረሚ ግና ንኹሉ እዚ ዝያዳ ዝምልስ ዘይኮነስ ዘተሓላልኽ መልሲ ሂብዎ ይሓልፍ። ናይ ረሚ ሞት ካብ መልሲ ንላዕሊ ሕቶታት ኣልዒሉ ይሓሊፉ። ብድሕሪ እዚ እቶም ፖላዊስ ንፓትሪክ ብዛዕባ ናይ ኤማንዳ ምጭዋይ ብጽኑዕ ይምርምርዎ። ኣብቲ ፖሊስ ጣብያ ዝነበሩ ሰባት ብዛዕባ እቲ ቅድሚ 2 ወርሒ ዝተገበረ ድርድር ምንም መፍልጦ የብሎምን። ምክንያቱ እቶም ኣብቲ ጉዳይ ዝነበሩ 2 መርመርቲ ህይወቶም ሓሊፉ ሞይቶም እዮም። ካፒቴን ጃክ ድማ ካብ ስራሕ ተባሪሩ እዩ ዘሎ። ፓትሪክ ግና ነዞም ሓደሽቲ ምንም ዘይፈልጡ ፖላዊስ ነቲ ዝብሎ ዘሎ ንምርግጋጽ ነታ ኣብ መንጎ ረሚን ቺዝን ዝተገበረ ናይ ስልኪ ዕላል ጽሑፍ ንኽምርምርዎ ይነግሮም። ግን ድማ ዝረኸቦ መልሲ ምንም ዘይተጸበየ እዩ ነይሩ። ፖሊስ ከምዚ ዝበለ ጽሑፍ ፈጺሙ ከም ዘየለ ይገልጸሉ። እዚ ማለት ፓትሪክ ዝረኣዮ ሰነድ ብረሚ ዝተዳለወ ናይ ሓሶት ሰነድ እዩ ነይሩ። ሽዑ ኩሉ ነገር ንፓትሪክ ግልጽ ይኾነሉ። ኤማንዳ ንምንታይ ከም ዝተሰረቐት እውን እናበረህሉ ይመጽእ። ንጽባሒት ንግሆ ፓትሪክን ኤንጂን ንሓደ ሰብ ንምርካብ ኢሎም ናብ ገጠር የምርሑ። ኣብኡ ምስ በጽሑ ግና ኤንጂ ሕዚ እውን ትጠራጠር። እቲ ሓቂ ምፍላጡ ኩነታት ዝያዳ ከጋዶ ዳ እምበር ክፍውሶ ከም ዘይኽእል ስለ ዝኣመነት ኣብ መኪና ትጸንሕ። ፓትሪክ በይኑ ብቻ ናብቲ ገዛ ገጹ ይኸይድ። እቲ ገዛ ናይ ካፒቴን ጃክ ገዛ እዩ ነይሩ። ሰላምታ እናተለዋወጡ እንከለዉ ድማ ሓደ ዘይእመን ነገር ይፍጸም። ኤማንዳ ብድንገት ብድሕሪት ኮይና ትረአ። ካብ መጀመርያ ትሒዙ ናይ ኤማንዳ ሞት ተዋስኦ ብቻ እዩ ነይሩ። ካፒቴን ጃክ፣ ረሚ፣ ኒክን ሊዮኔልን ንኤማንዳ ካብ ኣዲኣ ንምውሳድ ብሓባር ኮይኖም እዮም ሰሪሖም። ንሳቶም ንኤማንዳ ካብቲ ምሱሰኛ ኣዲኣ ሄለና ተሕልፎ ዘላ ሕማቕ ህይወት ንምድሓን ዝገበረዎ ትግባር ከም ዝኾነ እዩ ዝኣምኑ። እቲ ሓሳብ መጀመርያ ካብ ሊዮኔል ይመጽዩ። ንሱ ሓደ ግዜ ሄለና ንኤማንዳ ናብ ባሕሪ ሒዛታ ኸይዳ ንሳ ሓሽሽ ክትወስድ እንከላ እታ ህፃን ንሰዓታት ኣብ መኪና በይና ገዲፋታ ከም ዝነበረት ይዝክር። በቲ ግዜቲ እታ ህፃን ብድርቀት ተጎዲኣ ነይራ እያ። እዚ ፍጻመ እዚ ድማ ንረሚ ስጉምቲ ንኽወስድ ይደፋፍኦ። ካፒቴን ጃክ ድማ ካብ ቀደመት ሒዙ ህፃን ክዕቢ ይደሊ ስለ ዝነበረ እዚ ጽቡቕ ኣጋጣሚ ይኾነሉ።
ፓትሪክ እዚ ምስ ሰምዐ መጀመርያ ንጃክ ኤማንዳ እንድሕር ዳ ዘይመሊስካያ FBI ክጽውዕ እየ እናበለ ይፈራርሖ። ብውሽጡ ግና ምስቲ ውሳነ ይቃለስ እዩ ነይሩ። ሓቂ ምውፅኡ ጽቡቕ ውፅኢት ከምጽእ ከም ዘይኽእል ይርድኦ ኣሎ እዩ። ምክንያቱ ኤማንዳ ሕዚ ብሓቀኛ ዘፍቅርዋ ሰባት ተኸቢባ ብሓጎስ እያ ትነብር ዘላ። ግን ድማ ፓትሪክ ንሄለና ከዓ ዝመፀ ይምፃእ ጓል ክመልሰልክ እየ ዝበሎ ቃል ከዓ ይዝክር ነይሩ። ሕዚ ሓደ ውሳነ ክውስን ኣለዎ። እንታይ ክገብር ከም ዘለዎ ግና ይፈልጥን። ንኤማንዳ ናብ ኣዲኡ ክምልሳ ዘለዎ ወይስ እቲ ሓቂ ተቓቢሩ ሱቕ ኢሉ ምስ ጃክ ንኽትነብር ክፈቕደላ? እዚ ውሳነ እዚ ምስ ኤንጂ ናብ ግጭት የትዎ። ኤንጂ ኤማንዳ ኣብ ትሕቲ ጃክ ክሳብ ክንደይ ናይ ተሓጒሳ ትነብር ከም ዘላ ሪኣቶላ። ሄለና ንጓላ ምንም ሓልዮት ከም ዘይብላን እቲ ሓቂ ምውፅኡ ድማ ናይ ኤማንዳ መጻኢ ህይወት ጥራይ ከም ዘበላሹን ንፓትሪክ ተጠንቅቆ ወሲኻ እውን ፓትሪክ ነቲ ሓቂ እንድሕር ዳ ኣውፅይዎ እቲ ናቶም ርክብ እውን ከም ዘብቅዕ ግልፂ ትገብረሉ። ኣብ መወዳእታ ግን ፓትሪክ ናቲ ሓሳብ ከይሰምዐ እቲ ሓቂ ከም ዝወፅእ ይገብር። ካፒቴን ጃክ ብኤፍቢኣይ ይተሓዝ፣ ኤማንዳ ድማ ናብ ኣዲኣ ትምለስ። ሄለና ኣብ ቅድሚ ማዕኸናት ዜና ኮይና ምስጋናኣ ትገልጽ፣ ንኻልኦት ወለዲ እውን ምኽሪ ትህብ። ንፓትሪክ ግን እቲ ውሳነ ዓብዪ ክሳራ ይስዒብሉ። ንሱን ኤንጂን ብሓባር ምንባሮም ይቋርፁ፣ እቲ ናይ ክልቲኦም ርክብ እውን ኣውኡ ይውቅዕ። ድሕሪ ዝተወሰኑ መዓልታት ፓትሪክ ንኤማንዳ ክሪኣ ኢሉ ናብ ናይ ሄለና ገዛ ይኸይድ። እቲ ኡ ዝረኣዮ ነገር ግና ብጣዕሚ ዘሰንብድ ኮይኑ ይጸንሖ። ሄለና ምስ ሓደ ብኢንተርኔት ዝተፋለጠቶ ሰብኣይ ክትወፅእ እናተዘጋጀወት እያ ነይራ። ኤማንዳ ድማ ምስ ሓደ ሱሰኛ ጎረቤታ ንኽትሓድጋ ትውስን። ድሕሪ ኩሉ ዝተገበረ ጻዕሪ እኳ ሄለና ምንም ከም ዘይተቐየረት ይረጋገጽ። ስለዚ ናይ ታሪክ ትምህርቲ ህይወትካ ኣዝዩ ዝተሓላለኸን ዝተበላሸወን ውላ እኳ እንተኾነ ፖሊስ ገበነኛታትን መጭወይትን ተሓባቢሮም እኳ ነገራት ካብ ዝነበሩዎን ላዕሊ ከብእስዎ ይኽእሉ እዮም ዝብል እዩ። ንስኹም ከ ኣብ ናይ ፓትሪክ ቦታ እንተትኾኑ ነይርኩም እንታይ ዓይነት ውሳነ ምወሰንኩም? ከምቲ ፓትሪክ ዝገበሮ እታ ህፃን ናብ ኣዲኣ ከም ትምለስ ዶ ምገበርኩምስ ወይስ ምስ መርማሪ ጃክ ተሓጒሳን ዘለኣለም ክትነብር ምፈቐድኩምላ? ሓሳብኩም ኣብ ኮሜንት ጽሓፉልና። ኣብ ቀጻሊ ከምዚ ዝበለ ሓድሽ ፊልም ሒዝናልኩም ንመጽእ ኢና። ክሳብ ሽዑ ቻናልና ሳብስክራይብ ብምግባር ቤተሰብና ሁኑ።